بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ ሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና እቲ ዓብይን ኣገዳስን ዝኾነ ጉዳይ ናይ ተውሒድ ኣብኡ ኢና ንርኢ ዘለና። ክታብ التوحيد الذي هو حق الله على العبيد ዝብል ንዑ ትንታነ ንርኢ ኣለና። ሓዲስ ኣልቡኻሪ ወሙስሊም፣ ዑባዳ እብኒ ሳምት ዘመሓላለፍዎ፣ ኣነቢ ዓለይሂ ሰላቱ ወሰላም ዘበሰሩና ዓብይ ነገር ኣሎ። ብኣ እንተ ደኣ ሓደ ሰብ ቀጥ ኢሉ ተጓዒዙ ድማ ምን ኣህልል ጀና ይኸውን ዝበልዎ። እቲ ሓዲስ እንታይ ኢላ ትጅምር? من شهد أن لا إله إلا الله وحده لا شريك له። እንተ ደኣ ሓደ ሰብ ብጀካ ሓደ ኣላህ ብሓቂ ዒባዳ ዝግብኦ የለን ኢሉ እንተ ደኣ መስኪሩ፣ وحده لا شريك له። ርኢኻ ኣለኻ፣ እታ ላኢላሃ ኢለላህ ምስ በልካ መሊስካ وحده لا شريك له ኢሉ ዝመስከረ፣ وأن محمدا عبده ورسوله፣ ሙሓመድ ዓለይሂ ሰላቱ ወሰላም፣ ሙሓመድ እብኒ ዓብድላህ እብኒ ዓብድልሙጠሊብ ኣልቁረሺ ኣልሃሽሚ፣ ረበል ዓለሚን መሪጹ ካብ ሙሉእ ዓለም፣ ካብ ኣዱንያ ካብ ትኽለቕ ጀሚርካ ክሳብ የውመል ቅያማ፣ ያዕኒ ብሉጽ መኽሉቕ ዝበሃል هو ነቢ ዓለይሂ ሰላቱ ወሰላም። ሰይድና ሙሓመድ ድማ ረቢ ፈዲሉና፣ ረብል ዓለሚን መሪጹና ድማ ካብ ኣትባዕ ናይ ረሱል ዓለይሂ ሰላቱ ወሰላም እውን ንዓና ገይሩና። ኩሉ ነቢ ክለኣኽ ከሎ ናብ ዝተወሰነ ቦታ ይለኣኽ ነይሩ። ሙሓመድ ዓለይሂ ሰላቱ ወሰላም ብድሕሪኦም ነቢ ዝበሃል የለን፣ ነቢ ድመጽእ የለን። ናይ መጨረሻ መደምደምታ ናይ ነቢያት እዮም። እሞ ነቢና ሙሓመድ ዓለይሂ ሰላቱ ወሰላም ድማኒ ንሶም وأن محمدا عبده ورسوله፣ ሙሓመድ ድማ ልኡኽ ናይ ኣላህ፣ ባርያ ናይ ኣላህ ኢሉ ዝመስከረ ሰብ፣ ከምኡ ድማ وأن عيسى عبد الله ورسوله፣ ዒሳ ዓለይሂ ሰላም ድማኒ ዓብዲ ናይ ረቢ፣ ባርያ ናይ ረቢ፣ ወረሱል፣ ልኡኽ ናይ ረቢ ኢሉ ዝመስከረ። ኩላቶም ኣንብያ፣ ሰይድና ሙሓመድ ዓብዱላሂ ወረሱሉሁ፣ ሰይድና ዒሳ ዓብዱላሂ ወረሱሉሁ፣ ኢብራሂም ዓብዱላሂ ወረሱሉሁ፣ ሙሳ ዓብዱላሂ ወረሱሉሁ፣ لا نفرق بين أحد من رسله። ሓደ ካብ ሓደ ነበላልጾም የብልናን። ኩላቶም ልኡኻት ናይ ረቢ እዮም ኢልና ንምስክር ማለት እዩ። ኢዘን ዒሳ እውን ዓለይሂ ሰላም ዓብዱላሂ ወረሱሉሁ ኢሉ ዝመስከረ ንዒሳ። وكلمته ألقاها إلى مريم፣ ኣላሁ ዓዘ ወጀል ንሰይድና ዒሳ ክኸልቆ ከሎ ኩን ኢሉ እዩ ኸሊቕዎ። ኣላህ ዓዘ ወጀል فإذا أراد شيئا أن يقول له كن فيكون። ንሰይድና ዒሳ ድማ እንሀልካ ድማኒ ኩን ኢሉ ድማኒ ረበል ዓለሚን ኸሊቕዎ። ኩን ኢሉ ዝኸለቆ ባርያ ናይ ረቢ እዩ ኢልካ ኢሉ ድማኒ ድመስከረ። وأن عيسى عبد الله ورسوله وكلمته ألقاها إلى مريم። ናብ ስትና መርየም ቃል መጺኡ ማለት እዩ። እታ ኩን ትብል ማለት እዩ። እታ ከሊማ ንኹሉ መኽሉቕ እያ። إن مثل عيسى عند الله كمثل آدم ኢሉ ረቡና ዓዘ ወጀል። ዒሳን ኣደምን ሓደ እዮም። ከመይ ኢሎም ሓደ ኮይኖም? ካብ ጭቃ ረበል ዓለሚን ነቦና ንኹላትና ድኾነ ኣደም ኩን ኢልዎ፣ ጭቃ ነይሩ ኩን ኢሉ ኸሊቕዎ። إن مثل عيسى عند الله كمثل آدم። ንዒሳ ድማኒ ኩን ትብል ከሊማ ድማኒ ተላኢኻ ናብ ስትና መርየም ድማኒ በሸር ኮይኑ ማለት እዩ። ኢዘን وكلمته ألقاها إلى مريم ኢሉ ድመስከረ ሰብ፣ وأن الجنة حق والنار حق፣ ጀና ድማኒ ሓቂ እያ፣ ናር ድማኒ ሓዊ ጀሃነም ድማ ሓቂ እያ ኢሉ ድመስከረ። ነዓም፣ ኣልጀና ረበል ዓለሚን هي دار المتقين ዝገበረኣ፣ መዕቆቢ፣ መምለሲ፣ እፎይታ፣ ራሓ፣ ሰላም ዝረኽቡላቶም ሙእሚኒን ዝነበሩ፣ ካብ ኣቦና ኣደም ጀሚርካ ረቢ ድኣዘዞም ሕራይ ኢሎም በታ ተውሒድ ድኸዱ፣ ሕራይ ኢሎም ንነቢያት ዝኽተሉ ዝነበሩ፣ ትዕቢት ዘይነበሮም፣ ሕራይ ኢሎም ምእዙዛት ዝነበሩ፣ እዚኣ ናይ دار المتقين እያ፣ ናይቶም ፈራሓት ዝኾኑ እያ ጀና። والنار دار الكافرين፣ ናይቶም ከሓድቲ፣ ዕቡያት፣ ዛሊሚን ዝነበሩ ድማ፣ ዓመጽቲ ዝነበሩ ድማ፣ መን ከማና ዝብሉ ዝነበሩ ድማኒ፣ ካብ ፍርዖን ጀሚርካ ኣቦኦም ኩላቶም፣ ቅድሚ ፍርዖን እውን ወላ ነምሩድ ተኾነ፣ ኩላቶም ንሕና ኢና ዝብሉ ዝነበሩ፣ ስጁድ ንረቢ ዝኣብዩ ዝነበሩ፣ ርኩዕ ንረቢ ዝኣብዩ ዝነበሩ፣ ዕቡያት ዝነበሩ፣ ከሓድቲ ዝኾኑ ድማ دار الكافرين፣ ኣብ ሽርኪ፣ ኣብ عبادة غير الله ዝወደቑ ኩላቶም እዚኣቶም ካፊሪን ዝኾኑ ድማ መዕቆቢቶም መምለሲቶም ኣብኣ ኣትዮም ቅሳነት ዘይብላ፣ ራሕማ ዘይብላ፣ ራሓ ዘይብላ ናብራ ዝነብሩላ ድማ ናይ ካፊሪን ድማ ናር ኣላ ኢሉ ድመስከረ። ሃዛ ጽኑዕ ዝኾነ እምነት ዘለዎ ሰብ። ኣልጀነቱ ሓቅ ወናሩ ሓቅ፣ ኩሉ ሚንሁማ ሓቅ፣ ጀና ሓቂ እያ፣ ናር ሓቂ እያ። ወኣነሁማ ዳራን፣ ክልተ እዚአን ዳር እየን፣ መውጁደታን መኽሉቀታን፣ ረብል ዓለሚን ኸሊቕወን እዩ። ወባቅየታን፣ ደይጠፍኣ እየን እዚኣተን፣ ደይበርሳ እየን። ኣኺልወን ረብል ዓለሚን ምስ ኸለቐን ሰብ ጀና ደዕርፉላ መዋእላ ትነብር ረብል ዓለሚን ድላዩ ዝገብር ዝኾነ ነቶም ሙተቂን፣ ነቶም ሳልሒን፣ ነቶም ሕራይ ኢሎም ድተማእዘዙ ላኢላሃ ኢላላህ ዝበሉ ሰባት ነዚኣቶም መዕቆቢቶም እያ ማለት እዩ፣ ዳርል ሙተቂን። ከምኡ ድማ እዛ ጀሃነም ድማ ናይ ከሓድቲ ዝኾነት እያ። ፈዱር ከማ ዘከሩ ልዑለማ ሰለስተ ዳር ኣለና። ዳሩል ሙተቂን ምሽ ኢልና እዛ ጀና፣ ዳሩል ካፊሪን ድማ ናር ኢልናያ። ዳሩ ዱንያ፣ እዚ ዳር እዩ እዚ እውን ድበሃል። ያዕኒ የዱር ኩላ ግዜ ኣብ ሰለስተ መርሓላ እዩ ወዲ ሰብ ድሓልፍ። ሰለስተ ደረጃታት፣ ሰለስተ ኩነት እዩ ድሕልፍ ወዲ ሰብ ኩሉ ማለት እዩ። ዳሩ ዱንያ ኣላ፣ እዚኣ ዘለናያ ዳሩ ዱንያ። ህያ ዳሩል ዓመል ወልእክትሳብ፣ ትሰርሓሉ፣ ትጽዕረሉ ማለት እዩ። ካልኣይቲ ድማ ዳሩል በርዘኽ፣ ምስ ሞተ ሰብ ክሳብ ድቐበርናዮም ሕጂ ክንደይ ኣለዉ ማለት እዮም። ቅድሜና ዝነበሩ ኣለዉ። እዞም ኩሎም ተቐቢሮም ደለዉ ኣርዋሕ ናታቶም ኣብቲ መሬት ምስ ኣተዉ፣ እቲ ክመውት እንከሎ እታ ሩሕ ናቱ ወፂኣ ኣላ። መላኢካ ክሓትዉ ከለዉ ሩሕ ናቱ ተመሊሳ ኣላ። መሊሳ ድማ እዛ ሩሕ እዚኣ ድማ ትነብረሉ ቦታ ድማ ዳሩል በርዘኽ ይበሃል። እዚ በርዘኽ እዚ በይነ ዱንያ ወልኣኺራ ደሎ ማለት እዩ። ትሰማ ቢልሓያት ልበርዘኽያ። ኣብኡ ድማ ዓጃይብ ዝኾነ ነገራት ድማ ኣሎ። ዓዛብ ኣሎ፣ ንዒም ኣሎ። ነስኣል ላህ ዓዘ ወጀል ኣን የጅዓል ሊመውታና ወመውተ ልሙስሊሚን ዳር ኣማን ረቢ ይግበረሎም። ኣብኡ ድማ ብዙሕ ነገራት እዩ ደሎ። እዘን እዛ ዱንያ እዚኣ ሓንቲ መድረኽ እያ ማለት እዩ። እዚኣ መድረኽ እዚኣ ዝተወሰነ ዓመታት ትጸንሓላ ሓደ ወዲ ሰብ። ሩሑ ካብ ጀሰዱ ምስ ተፈለየት ድማ ይመውት ኣሎ። ድሕሪ ሞት ደሕልፎ ድማ ሓያተል በርዘኽ ይበሃል ማለት እዩ። ሓያተል በርዘኽ ግድን ኣይኮነን፣ ወላ ተቐቢሩ ይኹን፣ ወላ ባሕሪ ኣትዩ ይኹን፣ ወላ እንስሳ በሊዖ፣ ወላ እውን ሓዊ ተቓጺሉ፣ ያዕኒ ሓምክሽቲ ዝተረፈ፣ እዚ ዳር እዚ ሓደ መድረኽ ሰብ ደሓልፈሉ ማለት እዩ። ሩሑ ምስ ሞተ ብሓዊ ድዩ ሞይቱ፣ ኣብ ባሕሪ ድዩ ኣትዩ፣ እንስሳ ድዩ በሊዕዎ፣ እዚ እታ ሩሑ ካብ ጀሰዱ ተፈልያ ኣላ። እዛ ህይወት እዚኣ ሕጂ ዘሕልፈላ ደሎ ድሕሪ ሞቱ ዳርል በርዘኽ ትበሃል ማለት እዩ። እዛ ዳርል በርዘኽ እዚኣ ድማ ዓጃኢብ ዘለዋ እያ። ድኾነ ይኹን ሰብ እውን ምስ ሞተ ቀቢርካዮ ዲኻ ደለኻ፣ ዝቐበርካዮ ሰብ ሑፍራ ምን ሑፈሪ ናር ኣው ረውዳ ምን ሪያድ ልጀና ትኾነሉ። ነስኣል ላህ ዓዘ ወጀል ኣን ዩሕሲን ኸዋቲመና። ኣብዘን ምስ ሞተ ሰብ ስጋብ የውመል ቅያማ ነፍኽ ፊ ሱር፣ እስራፊል ስጋብ ድነፍሓ፣ ምስ ነፍሓታ ንፋሕ ምስ ተባሃለ ኩለን ጀሰድ ይትስኣ ማለት እዩ። ኩሉ እቲ ኣርዋሕ ድማ ይምለስ ናብቲ ጀሰድ ማለት እዩ። ናብቲ ኣካላት ይምለስ። ከምታ ረቢ ዝኸለቐካ ድማ ከምኣ ኮይንካ ድማ ሓንቲ ነገር ከይጎደለካ ድማ ሕጂ ትምለስ ማለት እዩ። ሕሳብን ጸብጻብን ዝግበረሉ። እዘን እዚኣ ዳር ናይ ኣዱንያ እዛ ዘለናያ፣ ድሕሪ ሞት ድማ ዳርል በርዘኽ ይበሃል። ሳልሰይቲ ድማ ዳሩል ጀዛኣ ማለት እዩ። ክፍሊትካ ደሞዝካ ትወስደሉ ማለት እዩ። ህያ የውሙል ቅያማ ኣልጀና ኣው ናር ድማ እዚኣ ድማ ሓንቲ መድረኽ ማለት እዩ። ወሃዚህ ዳር ላ ተፍና ወላ ተቢዱ ኣበዳ። እቲኣ ናይ ኣዱንያ በራሲት ዓናዊት እያ። ናይ ቀብሪ ወይ ድሕሪ ሞት ደሕልፎ ዓንዩ በሪሱ ማለት እዩ። እቲኣ ላኪን እታ ሳልሰይቲ ግን ኣበደን ንኹላ ግዜ ዝኾነት እያ ማለት እዩ። ወኢዛ ኣመነ ልኢንሳኑ ቢሃተይን ዳረይን ፈኢነ ዛሊካ የሕሚሉሁ ዓለ ልዓመሉ ሳልሕ። ጀና ኣላ ጽቡቕ ዝገበሩ ዝኣትውዋ ክትሰምዕ እንከለኻ ጽቡቕ ንክትገብር ትደፋፋእ። ጀሃነም ኣላ ሰብ እከይ ዝኣትውዋ ካብ እከይ ነገራት ድማ ትቁጠብ ማለት እዩ። ተውባ ትብል። ወዲ ሰብ ኮይኑ ዘይጋገ የለን። ሓታ ኣብ ሽርክ እውን ይወድቕ እዩ። ነስኣሉላህ ሰላመተ ወልዓፍያ። እቲ ዝዓበየ ዘንቢ ሽርክ እዩ። ኣብ ሽርክ እውን ይወድቕ እዩ ሰብ። ላኪን ተውባ ክብል ኣለዎ ማለት እዩ። ፈኢዛ ተየቀነ ኣነ ሁናክ ጀና፣ ጀና ትበሃል ኣላ። ወዚኣ ጀና እዚኣ ድማ ብዓመል ሳልሕ ዝሰርሑ እዮም ዝኣትውዋ። ሙእሚኒን ዝኾኑ እዮም ዝኣትዋ ክትሰምዕ እንከለኻ ናብኡ ትጓየ ማለት እዩ፣ ሰናይ ግብሪ ንክትገብር ማለት እዩ። ጀሃነም ድማ ነስኣሉላህ ሰላመታ ድማ እዚኣ ድማ ናይቶም ሰብ እከይ ዝኾኑ እያ ማለት እዩ። ኢዘን ፈልኢማን ብልየውም ልኣኽር ክንብል ከለና ኩላ ግዜ ካብተን ኣርካን ልኢማን ሓንቲ እንታይ ማለት እዩ? ኣልኢማን ብልየውም ልኣኽር፣ የውም ልኣኽር እታ ደውግያ ትመጽእ ደላ ዳሕረወይቲ ማለት እያ። እዚኣ ድማ እንታይ የድልያ ማለት እዩ? ስንቂ ዘድልያ ድኾነት ማለት እዩ። ላኪን ገለገለ ሰባት ብስምዒቶም ብቃሕትኦም ዝኸዱ እዚ ዳር እዚ እቲ ድሕሪ ሞት ዘሎ ዘይኣምኑ ኣለዉ ማለት እዮም። ነስኣሉላህ ሰላመተ ወልዓፍያ። እዚ መዓልቲ እዚ ብዙሕ ጸብጻብ፣ ብዙሕ መከራ ዘለዎ ከቢድ መዓልቲ እዩ ማለት እዩ። እቶም ዝኸሓዱ ወቃሉ ማ ህያ ኢላ ሓያቱና ዱንያ ነሙቱ ወናሕያ ወማ ዩህሊኩና ኢላ ዳህር ዝበሉ ኢንካር ብልባዕስ ዝገበሩ ኣለዉ ማለት እዩ። ላኪን ሙእሚን ተኾይኑ እንታይ እዩ ዝገብር እንተ ደኣ ኢልካ፣ በቲ ኣንብያ ዝበልዎ፣ በቲ ሩሱላት ዝበልዎ ብኡ ኣሚኑ እዩ ዝኸይድ ማለት እዩ። እዚ ዳር እዚ፣ እዚ ዳር፣ እዚ ሰለስተ ዳር እዚ፣ እዚ ናይ ኣዱንያ ድዩ፣ ናይ በርዘኽ ድዩ፣ ኩሉ እዚ ፊትና ማለት እዩ፣ ፈተነ እዩ። ወዲ ሰብ ይፍተን እዩ ደሎ ማለት እዩ። ወላሁ ዓዘ ወጀል ድማ ንዘይከውን ንዘይ ሕክማ ድማ ኣይኸልቅን እዩ። ጸሓይ ረብል ዓለሚን ክኸልቃ ከሎ ዓብይ ጥበብ ዓብይ ሕክማ ኣለዋ ማለት እዩ። ሰማይ ሕክማ ኣለዎ፣ መሬት ሕክማ፣ ወዲ ሰብ ድማ ካብኡ ብዝበለጸ ዓብይ ሕክማ እዩ ረብል ዓለሚን ንዓብይ ጥበብ እዩ ኸሊቕዎ ደሎ። ወሊሃዛ ረቡና ዓዘ ወጀል እንታይ ይብል? ኣፈሓሲብቱም ኣነማ ኸለቅናኩም ዓበሳ ወኢነኩም ኢለይና ላ ቱርጀዑን። ይመስለኩም ዶ ሱቕ ኢልካ ንዘይጠቅም ዝኸለቅናኩም? ኣፈሓሲብቱም ኣነማ ኸለቅናኩም ዓበሳ ወኢነኩም ኢለይና ላ ቱርጀዑን፣ ደይትምለሱ ድዩ መሲሉኩም ይብል ማለት እዩ። ያዕኒ ለው ካነ ለይሰ ሁናክ ባዕስ ወላ ሒሳብ፣ ምትሳእ ተዘይህሉ፣ ከምኡ ድማ ጀናን ጀሃነምን ተዘይህሉ ነይሩ፣ ኩሉ ፋኢዳ ዘይብሉ ኮይኑ ማለት እዩ። እቲ ዘሊሙ ደሎ በዱንያ ከም ድዘለሞ ከይዱ፣ እቲ ተዘሊሙ ደሎ ድማ መዝሉም ኮይኑ ብኡ ድውዳእ ነይሩ እንተ ደኣ ኮይኑ፣ እዚ ዓበሲ ማለት እዩ። ላኪን ረቡና ዓዘ ወጀል እዚ ንኸምኡ ኢለ ኣይኮንኩን ኣነ ኸሊቐኩም፣ እንታይ ደኣኒ ንሹር ኣሎ፣ የውመ ንሹር ሰባት ካብ ቀብሮም ድትስእሉ፣ የውመል ጀዛእ ኣሎ፣ ኩሉ ሰብ በብታ ድሰርሓ ሕሳብ ዝግበረሉ መዓልቲ ኣሎ። ኣፈሓሲብቱም ኣነማ ኸለቅናኩም ዓበሳ ወኣነኩም ኢለይና ላ ቱርጀዑን። ከምኡ እውን ረቡና ዓዘ ወጀል እንታይ ይብል? ኣያሕሰቡ ልኢንሳኑ ኣን ዩትረካ ሱዳ። ወዲ ሰብ ስኒ ይመስሎ ደሎ ሱቕ ኢልና ብደይ ትእዛዝን ብደይ ምኽልካልን ብደይ ጀዛእን ድኸለቕናዮ ዶ ይመስሎ ይብል ማለት እዩ። ኢዘን ሃዛ ሁወ ወጅሁ ነስ ዓለ ልኢማን ብልጀነቲ ወናር። ነዚኦም ረሱል ዓለይሂ ሰላቱ ወሰላም ብረቢ ዝኣመነ ሰብ፣ መን ሸሂደ ኣን ላ ኢላሃ ኢለላህ ዋሕደሁ ላ ሸሪከ ለህ ወኣሽሀዱ ኣነ ሙሓመደን ዓብዱሁ ወረሱሉህ ወኣነ ዒሳ ዓብዱላሂ ወረሱሉሁ ወከሊመቱሁ ኣልቃሃ ኢላ መርየም ወሩሑን ሚንሁ ወኣነ ልጀነተ ሓቅ ወኣነ ናረ ሓቅ ኣድኸለሁ ላሁ ልጀና ዓላ ማ ካነ ሚነል ዓመል። ከምዚ ኢሉ ብጀካ ሓደ ረቢ ኻልቀ ሰማዋት ወልኣርድ ከም ደየለ፣ ንዕኡ ጥራሕ እዩ ድማ ዒባዳ ዝግብኦ ኢሉ፣ እዚኣ እታ ቀንዲ ማለት እዩ። ንዕኡ ንረቢ ጥራሕ እዩ ዒባዳ ዝግብኦ ኢሉ ዝኣመነ ሰብ፣ እዚ ኣድኸለሁ ላሁ ልጀና ዓላ ማ ካነ ሚነል ዓመል። ወሊሃዛ ኣልጀነቱ ወናሩ ሓቅ ክንብል ከለና፣ ረቡና ዓዘ ወጀል እውን ብዛዕባ እዚ ኣልኢማን፣ መን ኣመነ ቢላሂ ወልየውሚ ልኣኽር ወዓሚለ ሳሊሓን ፈለሁም ኣጅሩሁም ዒንደ ረቢሂም ወላ ኸውፉን ዓለይሂም ወላ ሁም ያሕዘኑን ኢሉ። መን ኣመነ ቢላህ፣ ብረቢ ዝኣመነ፣ ወልየውሚ ልኣኽር፣ ብየውም ልቅያማ ድማ ዝኣመነ፣ ወዓሚለ ሳሊሓ፣ ሰናይ ግብርታት ዝገበረ፣ ፈለሁም ኣጅሩሁም፣ ኣጅሮም ኣብ ረቢ ኣለዎም። ፈለሁም ኣጅሩሁም ዒንደ ረቢሂም ላ ኸውፉን ዓለይሂም ወላ ሁም ያሕዘኑን። ሰብ ክፈርሕ እንከሎ ፍርሒ የብሎምን፣ ሰብ ክሓዝን እንከሎ ሓዘን የብሎምን። ላ ኸውፉን ዓለይሂም ወላ ሁም ያሕዘኑን። እዚ እቲ ኣማን ሰላም ዝበሃል እምበሪ፣ ላ ኸውፍ። ተሞተ ኣዕማል ሳሊሓ ኣቐዲምካ ኢኻ ደለኻ፣ ትፈርሖ የብልካን ማለት እዩ። ከምኡ ድማ ትሓዝኖ ጉዳይ የብልካን። እቲ መዓልቲ እቲ ግን መዓልቲ ፍርሕን መዓልቲ ሓዘንን እዩ ማለት እዩ። ወሊዛሊክ ኣነቢ ዓለይሂ ሰላቱ ወሰላም መን ሸሂደ ኣን ላ ኢላሃ ኢለላህ ወኣና ሙሓመደ ረሱሉላህ ክብሉ ከለዉ፣ ሃዛ ፊሂ ልበራኣቱ ሚን ዲን ልሙሽሪኪን። ዲን ናይ ሙሽሪኪን ላኪን ከምኡ ኣይኮነን። እቶም ሙሽሪኪን ብላኢላሃ ኢለላህ ኣይኣመኑን፣ ብሙሓመድ ረሱሉላህ እውን ኣይኣመኑን። ኣሚንና ኢና ዝብሉ ድማ ኣብ ዘይረቢ ዒባዳ ተኸይዶም ድማ ኣብቲ ረሱል ዓለይሂ ሰላቱ ወሰላም ዝኸልከልዎ ወዲቖም ኣለዉ ማለት እዮም። ኢዘን من شهد أن لا إله إلا الله وأن محمد رسول الله براءة من الشرك وأن عيسى عبد الله ورسوله وكلمته ألقاها إلى مريم ክትብል ከለኻ እውን فيه من براءة دين اليهودية والنصرانية፣ ካብ ናይ የሁድ ካብ ናይ ነሳራ እውን በሪእ ትኸውን ኣለኻ ማለት እዩ። ዒሳ ዓብዲ ናይ ረቢ እዩ። ኣይሁድ ዓብዲ ኣይኮነን፣ እዚ ካብ ምንዝርና ዝመጸ ኢሎም፣ نسأل الله السلامة والعافية። ወነሳራ ድማ ኢብኑላህ ኢሎም፣ ንስኻ ድማ ዓብዱላህ ትብል ኣለኻ ማለት እዩ። ወረሱሉሁ፣ ረሱል እዩ ድማ ትብል ኣለኻ፣ ረድ ልልየሁድ ማለት እዩ። لأن اليهود كفروا بعيسى፣ ኣይሁዳውያን ብዒሳ ክሒዶም እዮም። ወነሳራ ገለው፣ ነሳራ ድማ ወሰን ሓሊፎም ማለት እዮም። حتى جعلوه ربا፣ ኣብ ናይ ረቢ ደረጃ እውን ኣብጺሖሞ። وأيضا اليهود والنصارى كل منهما كفر بمحمد عليه الصلاة والسلام፣ ብሰይድና ሙሓመድ ድማ የሁድ ድዮም ነሳራ ድዮም ድማ ክሒዶም ማለት እዮም። فهذا فيه البراءة من الملل الثلاثة፣ ካብ ኩሉ ሚለል በሪእ ትኸውን ኣለኻ ማለት እዩ። ሚለት ልሙሽሪኪን ምስኦም ኣይኮንካን። وذلك بشهادة أن لا إله إلا الله وأن محمدا رسول الله። ሚለት ኣልየሁድ ወነሳራ ድማ ካብኦም ኣይኮንካን። لأنك تؤمن بأن عيسى عبد الله ورسوله፣ ዒሳ ዓብዱላህ ወረሱሉሁ ስለ ዝበልካ ማለት እዩ። መጨረሻ ኣብቲ ሓዲስ ኢሎም ነቢ ዓለይሂ ሰላቱ ወሰላም፣ أدخله الله الجنة على ما كان من العمل። هذا هو فضل التوحيد። ነህልካ እምበኣረይ ተውሒድ ዝሓዘ ሰብ፣ ኣብታ ላኢላሃ ኢለላህ ምስ በለ ቀጥ ዝበለ ሰብ፣ ላ ናብ መኽሉቅ ወላ ናብ ሓጀር ወላ ናብ ሸጀር ወላ ናብ ደሪሕ ወላ ናብ ገለ ልቡ ዘይገብር፣ እንታይ ደኣ ምስ ረቢ ጥራሕ ዝተወጀሀ ሰብ፣ እዚ እቲ ፈድሊ ናቱ። እነህልካ ዘንብኻ እውን ይቕፈረልካ ኣሎ ማለት እዩ። أدخله الله الجنة على ما كان من العمل ክብል ከሎስ፣ ወላ ዓመሉ ጎደሎ ተኾነስ ጀና ኣተወ። ረበል ዓለሚን ኣርሓም ራሒሚን መሓራይ ማለት እዩ። ሓንቲ ደይምሕራ ሽርክ ጥራሓ ማለት እዩ። هذا وعد من الله سبحانه وتعالى لأهل التوحيد። እዚ ብሻራ እዩ ኣነቢ ዓለይሂ ሰላቱ ወሰላም ዘበሽሩና ዘለዉ እዩ። ኣህሊ ተውሒድ ዝኾኑ بأن الله يدخلهم الجنة፣ ረበል ዓለሚን ሲ ጀና ከእትዎም እዩ። وأهل التوحيد هم الذين شهدوا أن لا إله إلا الله። ኣህሊ ተውሒድ ዝበሃሉ ከመን እዮም? እቶም ብلا إله إلا الله وأن محمدا رسول الله ኢሎም ዝመስከሩ፣ وأن عيسى عبد الله ورسوله ዝበሉ፣ وكلمته ألقاها إلى مريم وروح منه ኢሎም ዝመስከሩ፣ እዚኣቶም እዮም እቶም ኣህሊ ተውሒድ ዝበሃሉ። هؤلاء هم أهل التوحيد። وعدهم الله أن يدخلوا الجنة። ዋዕዲ ናይ ረቢ لا يخلف الله الميعاد። ውዒዱ እዩ ረበል ዓለሚን لا إله إلا الله محمد رسول الله ዝበለ ስኒ ጀና ክኣቱ እዩ። فهذا فيه فضل التوحيد። እምበኣር እነህልካ ተውሒድ እዚ እዩ እቲ ብልጭኡ። وأنه سبب لدخول الجنة። ንጀና ዝኣትው ሰብ ተውሒድ ዝሓዘ ጥራሕ እዩ። لكن ما معنى على ما كان من العمل? ብዝኾነ ይኹን ስርሑ ክብል ከሎ ስኒ ኣብዛ ሓዲስ እዚኣስ እንታይ ኮን ትኸውን? ኣህል ልዕልም ክልተ ተፍሲር ሂቦም። على ما كان من العمل ጀና ክኣቱ እዩ ጥራሕ ብلا إله إلا الله محمد رسول الله وعيسى عبد الله ورسوله والجنة حق والنار حق እንተ ደኣ ኢሉስ፣ ዝኾነ ይኹን على ما كان من العمل ብዝሃለዎ ስራሕ ሲ ጀና ክኣቱ እዩ ትብል ደላስ እንታይ ኢሎም ዑለማ? ክልተ ተፍሲር። أولا ኢሎም أدخله الله على ما كان من العمل، يعني ولو كان له سيئات دون الشرك። ጥራሕ ሽርክ እምበር ኣይብጻሕ፣ ትሕቲ ሽርኪ እንተ ደኣ ኮይኑ እቲ ዘንቢ ናቱ ስኒ፣ فإن ذلك لا يحول بينه وبين دخول الجنة። ኣብ መንጎኻን ኣብ መንጎ ጀናን ስኒ ዓጋቲ ኣይከውንን እዩ እዚ። إما من أول وهلة وإما في النهاية። ወይ እወ ጌርካ ዘንብታት ረበል ዓለሚን እውን ሕሳብ ገይሩልካ ኣዕተሪፍካ ንጀና ብቐጥታ ትኣቱ ማለት እዩ። ረበል ዓለሚን ቐፊሩልካ ማለት እዩ። هذا ፈድል ናይ ረቢ ዝሃቦም ኣለዉ፣ مغفورين الذنوب፣ ብደይ ሕሳብ ድኣትዉ ማለት እዮም። ወይ ድማ في النهاية፣ ኣብ መጨረሻ ማለት እዩ። ማለት በቲ ዝገበርካዮ ተቐጺዕካ ማለት እዩ። ففيه فضل التوحيد وأنه يكفر الذنوب بإذن الله أو يمنع من الخلود في النار። ወላ ድማ ኣብ መጨረሻ ክትኣቱ ኢኻ ክትበሃል እንከለኻስ፣ ገለ ዘንብታት ነይሩካ፣ نسأل الله السلامة፣ ወይ ሰብ ዓሚጽካ ትኸውን ወይ ገለ ትቕጻዕ በዚ ዝገበርካዮ ማለት እዩ። ላኪን ተውሒድ ኣሎ እንዲ እወ፣ ኒሃየ ናትካ፣ መጨረሻ ናትካ ጀና እዩ ድኸውን። ሊኣኑ ኣህል ተውሒድ ሙኸለዲን ፊናር ኣይኮኑን፣ ኣብ ሓዊ ጀሃነም ነበርቲ ኣይኮኑን እዮም ማለት እዮም። ካልኣይ ትርጉሙ ኣድኸለሁ ላሁ ልጀና ዓላ ማ ካነ ሚን ልዓመል ማለት ስኒ ኣይ ኣነሁ የድኹሉ ልጀና ፈተኩኑ መንዚለትሁ ፊሃ ቢሓሰቢ ዓመሊሂ፣ ከከም ስርሑ ጀና ክኣቱ እዩ ማለት እዩ። ኣድኸለሁ ላሁ ዓላ ማ ካነ ሚን ልዓመል፣ ጀና ክትኣቱ ከለኻ ስኒ ዓላ ማ ካነ ሚን ልዓመል፣ በተን ደለዋኻ ናይ ስያም ብዝሒ ነይሩካ፣ ናይ ቅራኣት ልቁርኣን ነይሩካ፣ ናይ ሰደቃ ነይሩካ፣ ከምኡ ደረጃኻ ትውስኽ ማለት እዩ። ውሑድ ነይሩ ኣዕማል ሳሊሓ ድማ በታ ደረጃኻ ድማ ጀና ትኣቱ። ጀና በስ ክትኣቱ ኢኻ ማለት እዩ። ሊኣነ ኣህል ጀና የተፋወቱን፣ ሰብ ጀና ደረጃታት ኣለዎም። ስለዚ ዓላ ማ ካነ ሚን ልዓመል፣ በተን ሒዝወን ደሎ ስኒ ጀና ክኣቱ እዩ ማለት እዩ። በታ ዓመል ናቱ ማለት እዩ። ኣየነይቲ ዓመል ናቱ? ማሻኣላህ በዓል ሰላት ነይሩ፣ ሱናታት የብዝሕ፣ ቅያም ሌል ይገብር፣ ተራዊሕ ይሰግድ፣ እዚ ነይርዎ ድዩ? ሕጂ እዚ ኣዕማል እዩ፣ ንዐን ሒዝካ ትኣቱ። ገሊኡ ኣሎ ድማ ኣብዋብ ናይ ኸይር ኩሉ ደይገድፍ፣ ከምዚ ሰይድና ኣቡበከር፣ ኣነቢ ሰለላሁ ዐለይሂ ወሰለም መን ኣሎ ሎሚ ድጾመ ምስ በሎ ኣነ ጸይመ ኣለኹ፣ መን ኣሎ ሎሚ ጀናዛ ዝቐበረ ኣነ ቀቢረ ኢሉ፣ መን ኣሎ ሰደቃ ዝገበረ ኣነ ተሰዲቀ ኢሉ። ኩሉ እቲ ኣብዋብ ናይ ኸይር ስኒ ሓቲቶም እምበኣረይ ንረሱል ዓለይሂ ሰላቱ ወሰላም ኢሎሞ፣ የውመል ቅያማ ብኩሉ ኣብዋብ ክትጽዋዕ ኢኻ ኢሎሞ። ኣሎ ባቡ ስያም ዝበሃል ኣሎ። ገለ ሰብ ኣሎ ስያም ጥራሕ ይፈቱ፣ ማሻኣላህ ኩላ ግዜ ይጸውም፣ ሰኑይን ሓሙስን ይጸውም፣ ኸይራት ትገብር ማለት እዩ። ገለ ድማ ሰደቃ፣ ገለ ድማ ንሰብ ምሕጋዝ ይፈቱ። በብናቱ ረበል ዓለሚን ደፍኮሰሉ ኣሎ። ፈኩሉን ሙየሰሩን ሊማ ኹሊቅ ኢሎም ነቢ ዓለይሂ ሰላቱ ወሰላም። ረቢ ሲ ነቲ ሰብ ነናቱ የግርሃሉ። ገሊኡ ኣሎ ሰብ ስብሓንላህ ከሊመት ጠይባ ጥራሕ ይፈቱ፣ ዱዓ ጥራሕ፣ ያ ረብ ንጀና በልካ፣ ያ ረብ ነሰብ ጀና ይግበረና፣ ሙሉእ መዓልቲ ዱዓ ገብር ማለት እዩ። ከምኡ ምሽ ኣለዉ ዓበይቲ ሰባት ረቢ ዝሃቦም ጥዑም ጥራሕ ዝዛረቡ፣ ከሊመቱ ጠይባ ሰደቃ ኢሎም ነቢ ዓለይሂ ሰላቱ ወሰላም። እምበኣሪ ኣድኸለሁ ላሁ ልጀና ዓላ ማ ካነ ሚን ልዓመል፣ በታ ድሰራሓ ስኒ ጀና ይኣቱ ማለት እዩ። ሊኣኑ ጀና ደረጃት ኣለዎ ማለት እዩ። ቢሓሰቢ ኣዕማልሂም ፈሚንሁም መን ሁወ ፊ ኣዕለ ልጀና፣ ገለ ሰባት ኣለዉ ላዕሊ ይኸውን ኣብ ጀና ማለት እዩ። ወሚንሁም መን ዱነ ዛሊክ፣ ገለ ድማ ትሕት ዝበለ ኣሎ። ፈኣህሉ ልጀና የተፋደሉነ ፊ መናዚልሂም፣ ጀና እንታይ እያ? ደረጃት እያ ማለት እዩ። ባዕዱሃ ፈውቀ ባዕድ፣ እታ ሓንቲ ካብታ ሓንቲ ትልዕል ማለት እዩ። ከማ ኣነ ናር ደረካት፣ ሓዊ ጀሃነም እኮ ደረካት እዩ፣ ንታሕቲ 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 እንዳዓሞቐ እዩ ዝኸይድ ማለት እዩ። ነስኣሉ ላህ ሰላመተ ወልዓፍያ። ወሊዛሊክ ካብቶም ናይ ሙናፊቂን ምሽ ኢሉ ረቡና ዓዘ ወጀል፣ ኢነ ልሙናፊቂና ፊ ደርኪ ልኣስፈሊ ሚነ ናር ኢሉ። ታሕቲ ኣለዋ ጸላም ዝኾነ መከራ ዝበርትዖ እንዳተሓተ እዩ ዝኸይድ። ሰብ ጀና ድማ ማሻኣላህ ድማ ደረጃት ንላዕሊ እዩ ዘሎ ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም ኣብ ናይ ጀና እንታይ ኢሎም? ኢነ ፊል ጀነቲ 100 ደረጃ ኢሎም። ጀና ስኒ 100 ደረጃ ኣለዎ ኢሎም። በይና ኩሊ ደረጀተይን፣ 100 ደረጃ ክበሃል ከሎ ከምዚ ብሓንጎና ብቐሊል ከይንሪኦ፣ ሓደ በላሶ ካልኣይ በላሶ ኣይኮነን። ላላ፣ እንታይ ኢሎም? በይነ ኩሊ ደረጀተይን ከማ በይነ ሰማኢ ወልኣርድ። እታ ሓንቲ ደረጃ ኣላ፣ እወ፣ 100 እንዲኻ ትበጽሕ። ስጋብ ኣብታ ካልኣይቲ ትበጽሕ ክንዲ ሰማይን መሬትን ይኸውን ርሕቀቱ። ኣላህ፣ ናይ ረቢ ስብሓንሁ ወተዓላ። ኣላህ ዓዘ ወጀል እታ ጀና ኮኒ ዓርዱሃ ሰማዋት ወልኣርድ ኢሉ። ሕጂ እንታይ ኢሉ? ፈኢነሃ ኢሎም ነቢ ዓለይሂ ሰላቱ ወሰላም ደረጃት እያ ምስ በሉ፣ እታ ሓንቲ ደረጃ ካብታ ሓንቲ ደረጃ ስኒ ማ በይነ ሰማኢ ወልኣርድ ኢሎም። ኣዓደሃ ኣላሁ ልልሙጃሂዲና ፊ ሰቢል፣ ነቲ ሙጃሂድ ፊ ሰቢልላህ ጥራሕ ስኒ ነዚ ሓደ ረኣዮ። ኣላሁ ኣክበር። ክንደይ ይወሃቦ ኢሎም? 100 ደረጃ ይወሃቦ። ንሓደ ሸሂድ እዩ 100 ደረጃ። እታ ሓንቲ ደረጃ ጀንኡ እያ። ናብታ ካልኣይቲ ክኸይድ ተደልዩ ድማ ማ በይነ ሰማኢ ወልኣርድ ቋሕሰም ድማ ይበጽሖ ማለት እዩ። ኢዘን ደለ ዓላ ኣነ ልጀና ደረጃት ወኣነ ናስ የንዝሉነ ሚንሃ ቢሓሰቢ ኣዕማልሂም፣ ከከም ሓሰብ ኣዕማልሂም ድማ ይኣትዎ ደቂ ሰባት ማለት እዮም። ፈሚንሁም መን ዩራ መንዚለሁ ከልከውከብ ዱሪ፣ እቲ ሓደ እኮ ንጀና ምስ ኣተወ እኮ ላዕሊ ኢኻ ትሪኦ። ከምዚ ኣለዋ ምሽ ከዋኽብቲ ላዕሊ ድሕሪ ክንደይ ብልጭልጭ ትብል ብርሑቕ ትሪኣ ማለት እዩ። እተን ከዋኽብቲ ይብሉኻ ኩላተን ሓደ እዩ እቲ ዕብየተን እኮ። እታ ሓንቲ ርሕቕቲ ስለ ዝኾነት ብርሃን ናታ ንእሽተይ ትሪኦ ብልጭ ብልጭ ትብል ማለት እዩ። ከምኡ ክንድኡ ዝኣክል ርሕቀት ኣለዎ ማለት እዩ። ሕጂ فهذا الحديث الرد على سائر الطوائف፣ ንኹሉ ጠዋኢፍ ናይ ሽርክ ዘለዉ፣ ናይ ወተንያ ዘለዉ ንኹሉ መልሲ እዩ እዚ ማለት እዩ። وجوب الإيمان بجميع الرسل وأن محمدا عبده ወረሱሉሁ ወኣነ ዒሳ ዓብዱላሂ ወረሱሉሁ ክትብል ከለኻ ኮኒ ብኹሎም ኢኻ ትኣምን ደለኻ ማለት እዩ። ሊኣነ ነስ ዓለ ልኢማን ብዒሳ ወብሙሓመድ ዓለይሂ ሰላቱ ወሰላም። ወፊ ዛሊከ ኢሻረቱን ኢላ ኣነሁ የጅብ ኣልኢማን ብጀሚዕ ሩሱል፣ ብጀሚዕ ሩሱል ብኹሎም ልኡኻት ክልእኽ ከም ደሎሲ ሓደ ዓላማ እዩ ኢሉ። ወሊዛሊክ ረቡና ዓዘ ወጀል እንታይ ኢሉ? ወልሙእሚኑን ኩሉን ኣመነ ቢላሂ ወመላኢከቲሂ ወኩቱቢሂ ወሩሱሊሂ ላ ኑፈሪቁ በይነ ኣሓድን ሚን ሩሱሊሂ። ርኢኻ ኣለኻ፣ እቲ ሓደ ካብቲ ሓደ ስኒ ኣይትፈልዮን ኢኻ ማለት እዩ። ኩላቶም ልኡኻት ናይ ረቢ ኢልካ ትምስክር ኣለኻ ማለት እዩ። ኢዘን እዚ ዓይነት እዚ ተግባራት ደለዎ፣ ስራሓት ደለዎ በዓል ጀና ይኸውን ኣሎ ማለት እዩ። ወነስኣሉ ላህ ዓዘ ወጀል ኣን የጅዓለና ሚን ኣህሊ ልጀና። ወሰለ ላሁ ወሰለመ ዓላ ነቢይና ሙሓመድ።